ንፍቓድ ጐይታ የሱስ ክርስቶስን መሪሕነቱን እግዛእ፣ ብተኣማንነት ነቲ ዘርኣየንን ዝነገረንን ነገራት ብዘይ ምውሳኽን መዝጊበ ኣቕሪበልኩም ኣለኹ። ንዝበለጸ ውጽኢታት መጽሓፍ ቅዱስን ሒዝኩም ኣንብብዎ። ኣብዚ መጽሓፍ እዚ ንዘሎ ኩሉ ነገራት ከኣ ብመሰረት መጽሓፍ ቅዱስ መርሚርኩም ተቐበልዎ። ኣምላኽ ነዛ መጽሓፍ ንኽብሩ ይጠቀመላ። ነዘን ዝስዕባ ጥቕሳታት ኣንብብወን። ራእይ ዮሃንስ ምዕራፍ 20 ጥቕሲ 13 ክሳብ ጥቕሲ 15፣ ትንቢት ኢሳያስ ምዕራፍ 5 ጥቕሲ 14፣ ወንጌል ማቴዎስ ምዕራፍ 10 ጥቕሲ 28፣ ትንቢት ኢሳያስ ምዕራፍ 14 ጥቕሲ 12 ክሳብ 15፣ ወንጌል ሉቃስ ምዕራፍ 12 ጥቕሲ 5፣ ወንጌል ማቴዎስ ምዕራፍ 5 ጥቕሲ 22፣ መዝሙረ ዳዊት ምዕራፍ 9 ጥቕሲ 17፣ ወንጌል ማቴዎስ ምዕራፍ 23 ጥቕሲ 33፣ ምሳሌ ምዕራፍ 7 ጥቕሲ 25 ክሳብ 27፣ ወንጌል ማርቆስ ምዕራፍ 9 ጥቕሲ 43 ክሳብ 48፣ ምሳሌ ምዕራፍ 9 ጥቕሲ 18፣ ሮሜ ምዕራፍ 10 ካብ 9 ክሳብ 10፣ ቀዳማይ ዮሃንስ ምዕራፍ 1 ጥቕሲ 9።